ሕራይ ኣሕዋት፣ ምናልባት ሓደ ዘሰክፈኒ ትዕዝብትታት እንታይ ኣሎ ኣብዚ ናትና ፖለቲካውን ማሕበራውን ምብህሃላት ምስዚ ሕጂ ዘሎ ህሉው ኩነታት ናይ ዓድና ግምት ብምእታው፣ እሞ ከዓ ምስ ናይ መዓልቲ ናፅነት፣ እቲ መዓልቲ ናፅነት እዚ 24 ግንቦት ከም ሓደ ኣገዳሲ ታሪኻዊ መዓልትስ ኣይነብዕሎን ኢና፣ ኣይንፅምብሎን ኢና፣ ንዓና ዝምልከተና ኣይኮነን፣ ዋንነት የብልናን። ምክንያቱስ ተበዲልና ኢና፣ በዲልና እዩ እቲ ኣብቲ ዓዲ ዘሎ ፖለቲካዊ ሓይሊ። ስለዚ ኣይምልከተናን እዩ ዝብል ከምዚ ናይ ኩራ ዝመስል ተርእዮታት እንዳገንፈለ ዝመፅእ ዘሎ ኮይኑ ይስምዓኒ ኣብ ህዝብና ማለት፣ ብፍላይ እዚ ኣብ ደገ ዘሎ ህዝብና። ኣብዚ ትዕዝብታትኩም እንታይ ይመስል? መጀመርያ ከም ሕቶ ወይ ከም ሓደ ነቐፌታዊ ርእይቶ ርድኢት ከ ብኸመይ ኢኹም ትርእይዎ ነዚ? ፍትሒ ብኣኺ ክጅምር። ኦኬ። ማለት እቲያ መጀመሪት፣ ማለት እቲያ መጀመሪት ወይ መሰረት ናይዚ ከምዚ ዓይነት ዘረባሲ እቲ ኣብ ክልተ ጫፋት ክትግማዕ ከለኻ እንድዩ። ሕጂ በቲ ሓደ ጫፍ ብዘይ ወላ ሓንቲ ምትሕስሳብ ወይ ላይክ ምሻለካ ኣበይና ኣለና፣ ብዘይ ወላ ሓንቲ ሪፍሌክሽን ብዛዕባ ሕሉፍን ዘሎን መፃእን ብዘይ ምምማይ በቃ ናፅነት ኮይኑ ገለ ኢልካ ዳንኬራን ሳዕስዒትን ጥራይ ይኸውን። በቲ ሓደ ወገን ከዓ እዎ ከምዚ ምሻለካ ኣብ ዘይውዳእ ኣገልግሎትን ኣብ ዘይውዳእ ማእሰርትን መግረፍትን ስደትን ሞትን ኣለና ገለመለ። ስለዚ ናፅነት ወላ ሓንቲ ትርጉም የብሉን ኢልካ ከዓኒ ኮምፕሊትሊ ማለት እዩ ኣባንደን ናይ ምግባሩ ዓይነት እንድዩ እቲ እሱ። ሕጅስ ከምዚ እቲ ጫፍ ጫፍ እዩ በቃ። ክልቲኡስ ወላ ሓንቲ መሰረት የብሉን ወይ እውን ከምዚ ከም ጥዑይ ነገር ክትቅበሎ ትኽእል ሲ ኣይኮነን። ናፅነት ኤርትራ ክንብል ከለና ወይ 24 ግንቦት 91 ክንብል ከለናስ ሓደ ክፋል ናይ ታሪኽና እዩ ማለት እዩ። ከም ኤርትራውያን ሲ ኤርትራውያን ዝገብረና መዓልቲ እዩ ማለት እዩ። መሰረት ናይ ሓበና እዩ። ህዝቢ ኮይንካ ከዓስ ሓበን ደይብልካ እንድሕር ኮይንካ ወላ ሓንቲ ካልእ እውን የብልካን ማለት እዩ። ሓበን ስለ ዘለና ኢና ሕማቕ ከጋጥም ከሎሲ ዘሕምመና፣ ሕማቕ ከጋጥም ከሎሲ ስለምንታይ ከምዚ ይኸውን፣ ስለምንታይ ሰላም ዘይኮን፣ ስለምንታይ ሕጊ ዘየለ፣ ስለምንታይ ፍትሒ ዘየለ ኢልና ነዛረብሲ ስለምንታይ እዩ? በቲ ዝመፃናዮ ታሪኽና፣ በቲ 24 ግንቦት ዝህበና ሓበን፣ ሓበንና ስለ ዝትንከፍ ዘሎ እዩ ማለት እዩ። ምክንያቱ ዝኩሉ ህዝቢ ኤርትራ ተቃሊሱ፣ ሞይቱ፣ ደምዩ፣ ናፅነት፣ ሃገራዊ ናፅነት ኣምፂና፣ ኣብ መጨረሽኡስ ንምንታይ ማለት እዩ እዚ ብሰላምን ብፍትሕን ብስርዓተ ሕግን ተገዚእና ክንነብረሉ ዓይነት ምሽ? ስለዚ እዚ ሓበን እዚ እዩ ከዓ ነቲ ናሓናሲ ንናይ ፍትሒ ድሌት፣ ንናይ ስርዓተ ሕጊ፣ ልዕልና ሕጊ ዘለዎ ናብራ፣ ብሕጊ ዝግዛእ ሃገርን ህዝብን ክህልወና ዝደፍኣና ወይ ከዓኒ ነዳዲ ዝህበናስ እዚ ዓይነት እዚ ሌጋሲ እዚ ወይ ከዓ እዚ ታሪክ እዚ እዩ። ስለዚ ከዓሲ 24 ጉንበት ክንፅምብሎ ኣለና፣ ክንፅምብሎ ኢና፣ ንፅምብሎ ነርና፣ ብሕጂ እውን ክንፅምብሎ ኢና ማለት እዩ። ስለምንታይ? 24 ጉንበት ስለ ዘሎ ኣብኡ ስለ ዝመፃና ኢና። ንሕጂ እውን ንቅድሚት ሲ ገና ዝሓሸን ዝበለፀን ህይወት ኢማጅን ንገብር ዘለና፣ ዝሓሸን ዝበለፀን ዘብል ዘለና ማለት እዩ። ብኸመይ ንፅምብሎ ኢልና ሕጂ ኣብኡ ክንዛረብ ንኽእል ማለት እዩ። 24 ጉንበት ከተኽብሮን ክትፅምብሎን ማለት ክትስዕስዕን ጓይላ ክትገብርን በቃ ዓደይ ግርም ኣላ ኣይግድሸንን ኢልካ መተርኣስ ዓንቋ ጌርካ በጥ ክትብልን ማለት ኣይኮነን። እንታይ ደኣኒ ነዚ ዕለት እዚ መሰረት ናይ ሓበና ወይ ከዓ ንምንጪ ናይ ሓበና ወይ ምንጪ ናይ መንነትና ወይ ሓደ ምልክት ናይ ሃገራዊ ንቕሓትናን ናይ ሃገራዊ መንነትናን እንድሕር ኮይኑ በዚ ዕለት እዚ ብምንታይ ኢና ነኽብሮ? ብፍላይ ኣብዚ ዘለናዮ ሕጂ ኩነታት በቲ ተኣሲሩ ዘሎ ኣድቮኬት ንገብረሎም፣ ነቶም ግዳያት ነቶም ክዛረቡ ዘይክእሉ ኣፍ ኮይና ንዛረበሎም፣ ንስደተኛታት ኤርትራውያን ኣብ ዝተፈላለየ ቦታታት ኣብ ዝተፈላለየ ሃገራት ተደርብዮም ዘለዉ መሰልን ግቡእን ክረኽቡ ኣድቮኬት ንገብር፣ ነቲ ተወፂዑ ዘሎ ህዝብና ድምፂ ንኾኖ፣ ሰላማዊ ሰልፊ ዲና ክንገብር ሰላማዊ ሰልፊ ንገብር፣ ንፍትሕን ንናፅነትን ንልዕልና ሕግን ደው ምብባል ኢና ክንፅምብሎ ዝግባኣና ደኣ እምበሪ፣ እዎ በቃ ኤርትራዊ ይዕመፅን ይግረፍን ይቕተልን ስለ ዘሎ ኣነ ኮፍ ኢለ ተኾርሚ ክበኪ ክውዕል እየ ኢልካ ሕጂ ኣይተኽብሮን ኢኻ ዘለኻ፣ ወይ እውን ነቲ ኤርትራዊ እውን ነቲ ስቃይን ግፍዒ ናይቲ ኤርትራዊ እውን ተነኣእሶ ኢኻ ዘለኻ ማለት እዩ ከምኡ ክትብል ከለኻ። ስለዚ ዝያዳ ሲ ንዓና ሲ ክደፍኣና እዩ ደኣ ዘለዎ፣ ዝያዳ በርቲዕና ንኽንዛረብ፣ ዝያዳ በርቲዕና ምስ ህዝብና ደው ክንብል ዘዘኻኽረና መዓልቲ ምዃኑ ማለት እዩ። ፍትሒ ናይ ሓላፍነት ዘሰክመና መዓልቲ። ዘስላሰ ምናልባት ናባኻ ክመፅእ እስኪ። እቲ ናፅነትን እቲ ንሱ ዝስከሞ ክብርን እቲ ንሱ ዝህቦ ርዝነትን ካብቲ ኣብቲ ዓዲ ዘሎ ፖለቲካዊ ሓይሊ ኣየን ድዩ ዝዓቢ? ሓደ ሓደ ግዜስ ብሓንሳብ ንሓዋውሶም ዶ ኮይኑ ይስምዓካ? ከምዚ ፍትሒ ዝበለቶ ከነብዕሎ ከለናስ ንመዘኻኸርን ንመሰል ንምቅላስን ንእምቢታን ኢና ነብዕሎ ንሕና ኣብ ክንዲ ብጓይላን ከበሮን። ሕጂ ኣየናይ ዓቢ? ናይቲ ህዝቢ ይኮነን ድዩ ናፅነት? ናትና ኣይኮነን ድዩ? ናትና ዋንነት የብልናን ድዩ? ፅቡቅ ሕቶ። ዳርጋ ፍትሒ ኢላቶ እንድያ። ናፅነት ማለት ምስ ልኡላውነት ናይ ኤርትራ ዝተኣሳሰር እዩ። እዚ ዕለት እዚ ክቡር ዕለት እዩ። ይበዓል ኣሎ፣ ክበዓል እዩ፣ ክበዓል ኣሎ፣ ክበዓል እዩ እውን። ሕጂ እዚ ምስቲ ህላዌ ናትና ዝኸይድ እዩ እቲ ዕለት። እቲ ሕቶ ዘሎ፣ እቲ ኣብ ኤርትራ ኣብዚ እዋን እዚ ዘሎ ስርዓት በቲ ኣብ ልዕሊ ዜጋታት ዘውርዶ ሃስያ ኣብ ልዕሊ ብዙሓት ቁስልታት ስለ ዝፈጠረ ማለት እዩ፣ ንብዙሓት ስለ ዝጎድአ፣ ነቶም ናፅነት ዘምፅኡ ክኸብሩ ዝግብኦም ክብሪ ስለ ዝኸልአ፣ ነቶም ንኣሽቱ እውን ክዓብዩ ኣብ ውሽጢ ኣብ ሕቑፊ ስድርኦም ኮይኖም ንስድርኦም እንዳሓገዙ ስድራ ክኾኑሉ፣ ፀጋታት ናይ ዓዶም ክጥቀሙሉ ኣብ ክንዲ ዝግብኦም ናብ ስደትን ናብ ሕስረትን ናብ ሓሳር ንክወድቁ ህይወት ናቶም ከምዚ ንሪኦ ዘለና ንስደትን ወይ ንኩሉ ግዜ ኣብ ዘይውዳእ ወተሃደራዊ ምዝመዛን ሓውን ዝእቱ ስርዓት ስለ ዘሎ፣ እቲ ሰብ እንታይ ኮይኑ፣ ስግኣታት መፂዎ ፈሪሁ ማለት እዩ። ሕጂ ካብኡ እዩ ዝመፅእ። ሕጂ እቲ ድኻማት ብከምኡ ክንሪኦ ዘይብልና፣ ሕጂ ናፅነት ኣይኮንናን ክንፈርህ ዘለና፣ ናፅነት ኣይኮነን ክበዓል የብሉን ክንብል ዘለና ዝብል ርእይቶ እዩ ዘለና። እንታይ ደኣ ነቲ ስርዓት፣ ነቲ ንናፅነት፣ ንህያባት ናይ ናፅነት ዝምዝምዝ ዘሎ፣ ናብ ባሮት ዝቕይረና ዘሎ፣ ንኡ ከምዚ ፍትሒ ክትብሎ ዝፀንሐ፣ ንኡ ክሪቲክ እንዳገበርካ፣ ንኡ ከመይ ጌርካ ተኣልዮ እሞ ክብሪ ናፅነት ከኽብር ዝኽእል ስርዓት ትሃንፅ፣ ትካላት ሃገር ትሃንፅ ኢልካ ትሓስበሉን፣ ነቲ ስርዓት ሱቕ ኢልካ መሸቀጢ ናፅነት ገይርዎ ዘሎ ከምኡ ዓይነት ኣበዓዕላ ዘይኮነ፣ ብቅዱስ መገዲ እቲ ዝተገብረ ጌጋታት እናርኢኻ፣ ነታ ዓዲ ከዓ ናብ ዝበለፀ መገዲ ትኸደሉ ኣገባባት እናጠመትካ ተብዕለሉ፣ ሪፍለክት ትገብረሉ፣ ንጥፈታት ትገብረሉ ዕለት ክኸውን ኣለዎ፣ ክኽበር ኣለዎ። ሕጂ እቶም ክኽበር የብሉን ዝብሉ ምናልባት ጌጋ ኣጠማምታ ዝብል ርእይቶ ኣለኒ። ሕጂ ካብቲ ስርዓት ፈልዮም ክርእይዎ ክኽእሉ ኣለዎ እቲ ክብሪ ናይ ናፅነት ዝብል ርእይቶ ኣለኒ። ሳሚ ናባኻ። ፍትሕን ዘርኢትን ዳርጋ ኢሎሞ እዮም። ግን ኣነ እንታይ እዩ ዝመስለኒ፣ እዚ ናፅነት ክበዓል የብሉን ክኸብር የብሉን ዝብል መብዛሕትኡ ግዜ ካብ ብስጭት ወይ ፍራስትሬሽንን ካብ ስምዒትን እዩ ዝመፅእ። ሓደ ነገር ናፅነት ከም ክበሃል ዝፀንሐ እቲ ውፅኢት ናይ ሰማእታትና እዩ። ናፅነት ስለ ዝረኸብና ከዓኒ ሃገርና ዲሞክራሲያዊትን ልምዕትን ክትከውን እያ ኢልና ክንፅበ የብልናን እዩ። ምናልባሽ ሕጂ ዘሎ መንግስቲ ነቲ ዘሎ ኩነታት ኣጋዲድዎ ክኸውን ይኽእል እዩ። ፅባሕ ከምኡ ዓይነት መንግስቲ እውን ክፍጠር ይኽእል እዩ። እዚ ምስ ተኣልየ ወይ እዚ እንድሕር ተቐይሩ ፅባሕ ከምኡ ኣይንረክብን ማለት ኣይኮነን። ሕጂ እንታይ ደኣ እዩ፣ ኣንሕና ከም ዜጋታት ነቲ ዘለና ሃገራዊ ናፅነት ወይ ከዓ እቲ ሃገራዊ ናፅነት ዝሃበና ነፃን ልኡላዊት ሃገርን ናብ ዲሞክራሲያዊት ክንቅይራ ናትና ተራ እዩ ማለት እዩ። ኣንሕና እቲ ዘሎ ናፅነት በየናይ መገዲ ክነብዕሎ ኣለና፣ ከምዚ ፍትሒ ዝበለቶ ኣብ ሃገርና ዲሞክራሲ ተዘይብልና፣ ፍትሒ ተዘይብልና፣ ሓርነት ተዘይብልና ንዕኡ ንጣበቀሉ መገዲ ክንገብር ንኽእል ኢና። ግን ሓርነት የብልናን እሞ እታ ናፅነት ከዓ ክነጥፍኣ ኢና ኢልካ እንድሕር ትዛረብ ኮይንካ ምኽንያታዊ ይኮነን ማለት እዩ። ነቲ ዘይብልካ ንክትደሊ ንዘለካ ትጥፍኣሉ ምኽንያት ዋላ ሓንቲ ኣይረኣየንን እዩ ኣነ። ናፅነት ክኸብር ኣለዎ። ተዘይከቢሩ ሓደ ሓደ እቲ ዝመፅእ ዘለዎ ናሬቲቭ ኣብ ደገ ዘለዉ ኤርትራውያን ናፅነቶም ኣይፈትዎን እዮም፣ ኣየብዕልዎን እዮም ገለ ዝብል ዘሎ ነዚ ነገራት ኢኻ ፊት ትገብር ዘለኻ፣ ምክንያት ከዓ ትህብ ኣለኻ ማለት እዩ። ካልእ ዓይነት ተሪኢኻዮ እውን። ስለዚ ናፅነትና ክኸብር ኣለዎ። ብተኻእለ መጠን በየናይ መገዲ ብዘየገድስ ክበዓል ኣለዎ። ነቲ ሓርነትናን ነቲ ዲሞክራሲያዊት ሃገር ንምፍጣር ከዓኒ ክንሰርሕ ኣለና፣ ክንቃለስ ኣለና፣ እቲ እጃምና ክንገብር ኣለና ባህላይ እየ። Thank you ሳሚ። ህያብ ናባኻ። ዋላ ከይደግሞ ክትብልዎ ዝፀናሕኩም ኣሕዋት፣ እንታይ ምወሰኽኩ ኣነ፣ ንእሽተይ ነገር፣ ናፅነት ክበዓል ኣለዎ ጥራይ ዘይኮነ እንታይ ምበልኩ ነ፣ ናፅነት ከም ናፅነት ከም ህላውነት ናይ ሃገር ምዃኑ ኣክሰፕት ክንገብሮ ኣለና፣ ሪኮግኒሽን ክህልወና ኣለዎ፣ ሪኮግናይዝ ክንገብሮ ኣለና፣ ክንቅበሎ ኣለና፣ እቲ ክነብዕሎ ኣለና። ገለገለ እቲ ናይ እሱ ፐርሰናል ዝኾነ ኢሹስ ክኸውን ይኽእል ወይ ከዓ ካልእ ክስታይ ክኸውን ይኽእል፣ ግን ከም ናፅነት ከም ናፃ ሃገር ከም ዘላትናስ ሓደ ሪኮግኒሽን ክህልወና ኣለዎ፣ ሪኮግናይዝ ክንገብሮ ኣለና ማለት እዩ። ድሕሪኡ ግን ከምዚ ኩላትኩም ዝበልኩሞ ማለት እዩ፣ እታ ሃገር ንብላ ዘለና እታ ናፃ ዝኾነት ሃገር ልኡላዊት ሃገር ሲ ናብ ሰልፍ ኮሎናይዚንግ ዝኾነት ስቴት ተቐይራ ኣላ ማለት እዩ። እዚ ሕጂ ዘሎ ስቴት ማለት እዩ። ነቲ ሰልፍ ኮሎናይዜሽን ከዓ ናትና ናይ ውሽጣዊ ፀገም ጌርና ርኢና ከዓ ንዑ ኣብ ምፍታሕ ከዓ ክንፅዕር ኣለና ማለት እዩ። እዚአን ጥራይ ክብል ዝኽእል። ኦኬ፣ የቐንየለይ ኣሕዋት። እሱ እዩ። ኣብ ሓደ ሓደ ሰውራዊ ምንቅስቃሳት መሪሖም ዝመፁ መራሕቲ ሲቪላዊ መንግስቲ ምስ ሓዙ ካብቲ ዝጥቀሙሉ ናይ ስልጣን ናይ ምኽዕባትን ስልጣን ካብ ምኹን ናይ ምግባርን ኣገባባት እንታይ እዩ? ከምዚ ናትና ክቡር በዓል ናፅነት ከም ሓደ ኣገዳሲ ዕለት ነቲ ናቶም ስልጣን ቅቡል ንምግባር ይጥቀሙሉ እዮም ማለት እዩ። ሰሊምካ ብፎቶሾፕን ብገለን ሰላሊምካ ዓዲ ትሕንበብ ኣላ፣ ከምዚ ትውንጨፍ ኣላ ገለ እንዳተባሃልካ፣ ዝበዝሕ ሰብ ርእሱ ናይ ምስላብ ስትራተጂ ይጥቀሙሉ እዮም። ሕጂ ኣብዚ ናትና ኣብ ዝሓለፈ 30 ዓመት ቀንዲ መሳርሒ ዝኾነ እቲ ክቡር በዓል ከም መሳርሕን ከም መኻዕበትን መጠራቐምን ፖለቲካዊ ሌጂቲመሲ እዩ ኮይኑ ፀኒሑ እቲ ዓዲ ማለት እዩ። እዚ ፅቡቅ ጌርኩም ዝገለፅኩሞ፣ yes we celebrate it፣ yes ነኽብሮ፣ ግን ከነኽብሮ ከለናስ ናይ እምቢታ መዓልቲ እዩ ዝኸውን ዘሎ። ምክንያቱ እቲ ናፅነት ከምፃልና ዝግብኦ ከምፃልና ዝተፀበናዮን ዝኸፈልናሉ ዋጋን ኣየምፃኣልናን። ስለዚ ናይ እምቢታ መዓልቲ፣ ናይ ዝኽሪ መዓልቲ፣ ናይ ኣድቮካሲ መዓልቲ፣ ናይ ምንቅስቃስን ናይ ምውድዳብን መዓልቲ ኣብ ክንዲ ናይ ዳንኬራ መዓልቲ ኢልኩም ፅቡቅ ጌርኩም ገሊፅኩም ኣለኹም። የቐንየለይ። የቐንየልና።